ማይካድራ የመጽየ ኦኬ ሶ ትዝ ነበር ሁነታት ዶ ንሽቴ ከብራሩ ሁልና ታይንታይ ከም ስተፈጠረ እሺ ስተፈጠረ በህዳር ሓደ አዎ ስተገበረ ጀኖሳይድ ባይንን ባካንን ዝራህዎም ሽም ዝርዝሮም ጉራውተ ገሌም ቤተሰባይ ህዋተይ አዎ በፈራረን በፋስን ጨካን በዝኾነ አትለት አዎ እቲሎም ሐሪዶምስ ዘሐዚ ሐሞም እዮም ካኡ ለአብነት ጎረባብቲ ኣሕዋቲ ዝነበሩ ሊላይ መረሳ ሓየሎም ኣጋዘ መላእኩ ኣርሰ በረረ ዳእይ ዘይሓወ ዓፅመ ስጋ እዩ ወልዳ ሓለፎም ጣዕሚ ሓለፎም እዚኦም እውን ክልቲኦም ኣሕዋተ እዮም ኪሮስ ጥዑማይ እዚ እውን ሓወ እዩ መሳቲ ዝፀበለ ጎረቤተ እዮም ገብሪ ሂወት ገብሪ ስላሴ ፋኖ ከበደ ኣርያ በዛብህ ኣባዲ ምላሹ ኣብ ገዛ ዝተቐበረ ስውን ኣብ ገዛ ይቐቢረ እዮ ንጉስ ኣረፋይነ ኣብ ገዛ ዝተቐበረ ትውልድ ኣጎው ሸውዓተ መንእሰይ ኣብ ሓደ ቦታ ዝነበሩ ኣሽታደሰ ብርሃነ ሃይለ ፖሊስ ገረመዲን ፖሊስ ገብረ ስላሴ ፍንጡ ሃይለ ደመቀ ገብሩ ሃይሉ መሓሪ ንጉስ መንእሰይ ካሕሳይ መንእሰይ ሓየሎም ትውልዲ ይጭላዕበር ገለ ዝኾኑ መናእሰዮም እዚኦም ሓድሽ ወልደ ሰንበት ኣጣል ሓላዊ ክልተ ሰብ መዝገቦ ዝተባሃለ ሰብ ኣበበ ፅብሃ ጉዕሽ ኩሒል ካሕሳይ ዝተባሃሉ ካልእ ተስፋይ ምትኩ ክልተ ምስ ሓንቲ ሰበይቲ ባንደራ ትግራይ ሒዛ ነይራ ሓንቲ ሰበይቲ ተቐቲላ ዘስላሴ ወዲ ዓዱ ጉደም ገብረ መድህን ተስፋይ ገብረ ህይወት ክንፉ በርሀ ዳኛው ኣብርሃ ኪሮስ ሓድሽ ወልደ ሰንበት ታዘዘ ብርየ ደብረ ፅዮን ገብረ ስላሴ ኣሰፋ ታደለ ወርቁ ኣምዶም ዮሃንስ ወልደ ስላሴ በዓል መኪና ራውያን ዝበሃል ወዲ ራውያን ዝበሃል ዓዲ ኣፈራ ካልኣዩ 20 መንእሰይ ደቂ ተወለድቲ ራያ ኣብኣ ምስ ነበሩ ግርማይ ሓጎስ ካልኣዩ ጊደይ መንግስቱ ገብረ ፅዮን ናይ ህንደያ ቸኮለ ሓለውቲ ጣሊ 3 ሰባት ጊደይ ናይ ባንኪ ሓላዊ ኣብ ናይ ደባሽ ደምስስ ድንኳን ክልተ መናእሰይ ወዲ ሳምረ ገብሩ ተስፍኡ ጣሰው እምባየ ሓድጉ በርሀ ብርሃኑ ተፈራ ካሕሳይ ሳምረ ወዲ ሞላ ስንታዮ ወዲ ገብሪ ህይወት ኣባኻውዶም ደብረ ፅየን ዝበሃል ታከለ በዓል ኣጣል ኣለም ሰገድ ዳኛው ታደለ ዝበሃል ወልዱ ፀጋይ ሃፍቱ ፀጋይ ተኽላይ ተወልደ ተንሳይ ኣጋው ተወለድቲ 10 ሰብ በርሀ ገብረ ህይወት ኣባዲ ፈሰን ጥዑማይ ዳኛው ሃፍቱ ገብረ ስላሴ ገብረ ስላሴ ገብረ እግዚአብሔር በዋል ናይ ገብሩ ገብረ ማርያም ማይ ዘለዎ 16 ሰባት ገብሩ ሃይሉ ደጀን ዳኛው በጓለ ኣካል በጓለ ኣብርሃ መረሳ ሙሩፅ ፀጋይ በክሩ ወልደ ተቅና ከበርቲ መውቋዓት እዮም እዚኦም ብከቢድ ኣብ መውቋዓት ኣካል ጎደሎ ዝገበርዎም ጠቂሰልካዶ እሺ በክሩ ወልደ ተክለ ጉዕሽ ኣሰፋ ገብረ ኪሮስ ዳኛው ኣለማዮ ገብርሃና ሃይለ ወልደ ጀወርጊስ ዘነበ ደመቀ ተጠምቀ ሳህለ ታደለ መምህር ንጉስ ወዳጆ ገብሩ ሃፍቱ ዋዩ
ኃይለ ሚካኤል ገብረ ህይወት ገብረ መድህን አጽብሃ ዝበሃሉ እዚኦም አካል ጉዳት ዝበጽሖም እዮም መውቃቲ መኮንን ዝበሃል ገብረ ህይወት ገሰሰው ንጉስ መረሳ ጎዲፈይ አድህና እዚኦም በኃይሊ አካሎም ዝጎደሎ ዕዳዎ ማእጋሮም ትቆረጹ እዮም ኻሊ ካብ ማእኸል ዓዲ ዕወ ብተወሳኺ ተስህኡ ገብሩ ገብረ እግዚኣብሔር ገብሩ ጽጌ ኣዲስ ዓለም ገረቻኣል ኣበበ ጽብሃ እዚኦም ውን ብባህረ ሰላም ካብ ትግራይ ብኢንቨስትመንት ክሽቅሉ ዝመፁ ሰባት ብርክት ዝበሉ ብሰባት ዘምፅለይ ዓይኖም ዝረአዩ ዝሃቡን ኢንፎርሜሽን ባህረ ሰላም 25 ማይሰገን 45 ሰብ ዶኳ 30 ሰብ ብዝናይ ብዓከር መንገዲ 100 ሰብ ብሽፈሮች 50 ሰብ እዚኦም ድማ ተቃቲኖም ፈቐዱ መንገዱ ትደብሮም ፍልሕበ ሊዕዎም እዩ እዚ ዝመስል ናይ ማይ ካድራ ምፅናት ዓልየት እቲ ዝነበረ ሕዚ ማለት እቶም መጀመርያ ዝዘርዘሩልና ብጠቕላላ ቁፅሮም ክንደይ ይኮኑ እቶም ዝተቐቲሎም እትን ዝበሎ ብግምት ክንደይ ታኣሽሙ ይብሉ ዝርዝሩ እኳ ነጊሮምና እንዴ 695 ይኮኑ እዮም 695 ሰባት ብኣካል ኣብ ማይ ካድራ ዝተቐተሉ ዓይነይ ዝረኽቦም እዮም እምበ ዝተፈላለየ ቦታታት ግን ብዙሕ ሰብ ትጎዲኡ ተቐቲሉ እዩ ሓንቲ ጓል ኣንእስተይቲ ድማ ንሸሞንተን 10 ኮይኖም ህጋ ወሲዶም ንኣወይ ወሓዲሮም እዮም ሙሉእ ለይቲ ጓል ተሱእ መኮነን ትበሃል እዚ ፍሉጥ ብኣካል ካልኦት ግፍዕታት እውን ተፈፂሙ እዩ ናይ ንብረት ናይ ከፍቲ ናይ ጥሪት ናይ ሰሊጥ ናይ መሸላ ጠቕላላ እቲ ህዝቢ በርጊጉ ምስ ኸደ ጠቕላላ ካብ ጎጃም ካብ ጎንደር ካብ ዝተፈላለዩ ዓድታት መፂኦም ወሪሶምዮም እቲ ንብረት መካይንና እንዳተኪኦ ባህታ ዓይነይ እንዳርእኹ 8 መኪና ተሓፂዮን ዝነበራ ኣልዒሎም ወሲዶሞን እዮም ዝተፈላለዩ ነገራት ሰሊጥ ዝኸረመ ና ሕብረት ስራሕ ማሕበራት ናይ ዝተፈላለዩ ነገራት ብምሉኡ ጠቕላላ እቲ ህዝቢ ምስተቐተለ ምስተባረረ ንሱዳን ኣንፈት ምስ ኸደ ያው ተወሲዱ እቲ ንብረት ጠቕላላ ይቕኒልና ቦይ ብጣዕሚ እየ ዘምስግን ንዝሃውና መብራህርሂ ብጣዕሚ እየ ዘምስግን ኣቦዋ እሺእሺኣነውን ከመስግን እየ ስሞም መን ክብል ስሞም ኣፅውሃ እምባየ ቀጠላ እዩ ዝበሃል እሺ ኣፅውሃ እምባየ ቀጠላ ትውልድ ዓደ ኣላጅ እዩ እሺ